በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቡ አገልግሎት ግዚኹምን ስራሕኩምን ዕረፍትኩም አወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላከ ቅዱሳን ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ንዝረዳእና ንዝደገፈና ንዘነቃቃሓና ናይ ባህር ምስጋና ይብፅሓዮ። ንኩሎም ቶም ሕጂ ትከታተልዎ ዘለኹምን ብድሕሪ ሕጂ ዝከታተልዎ እውን እግዚአብሔር አምላኽና ትብሕቦ ዝርእስ የተጻድቃን ኣስበተ ፍታን ይኽፈልኩም። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ዝኸበርኩም ህዝባ እግዚአብሔር ብረድኤት እግዚአብሔር ብምሕረት እግዚአብሔር ጀሚርናዮ ዝቐነና ኣርእስትና ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስኤ ዝብልካ መዝሙር ዳዊት ምዕራፍ 119:62 እዩ። ኣብ ቀዳማይ ናይ ፍርቂ ለይቲ ጸሎት መበል 45 ክፋል ሎሚ ከም ፍቓድ እግዚአብሔር ንሪኦ ካብ ኩሉ ደነስ አንጽሂካ ንነብስና አድሕነና ዝብልና ከነስተንትን ብሕብረት እሞ ደጊመ ብጸሎትኩም ክትዝክሩኒ ንምሕፀን። ኣብ ዝሓለፈ ናይ ኣገልግሎት ቀዳማይ ኣገልግሎትና ድሕሪ ወንጌል ዝንበብ እቲ ወንጌል ምስ ተነበ ብዕቋት ነቲ ቃል ወንጌል ንኸነስተንትኖ ምእንቲ ምስቲ ወንጌል ዝተተሓሓዘ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ኩሉ ሳዕ ንሰግደልካ ኣለና ምስ በለ ኣብ ክፍልታት ጸሎት እንሆ መርዓዊ ፍርቂ ለይቲ ኣትሎ ነቲ ነቂሑ ዝረኽቦ ባርያ ብፁዕ ኣብ ዝብል ኦ ነብሰይ ነቲ ዘፍርህ መዓልቲ ፍርዲ ተረድእ እዮ ኢኺ። እቲ ወንጌል ምስ ተነበብ ዛዕባተን 10 ደናግል 5 ለባማትን 5 ዓያሱን ስለ ዝነበረ ተን ተዳልየን ፀንሓ መስኡት ምርዓት ገንሸል ከም ዝኣተዋ ተን ከይተዳለዋ ፀንሓ መብራህተን ክበርህ ዘይከኣለ ከዓ ኣፍ ደገ ከም ተዓፅወን እቲ ወንጌል ስለ ዝገልጽ ስለዚ ነዚ መጠንቀቕታት ተግሳፀ ርእስ ወይ ከዓ ነብስኻ ምግሳጽ ኣብ ዝብል ኣርእስትና ኦ ነብሰይ ነቲ ዘፍርህ መዓልቲ ተረድእ እዮ ኢኺ ዝብል ነቲ ዝተነበ ወንጌል ኣፀቢቕና ክነስተንትኖ ምእንቲ ኣብዚ ዝረኣናዮም ንኡሳት ኣርእስቲ ከዓ ቀዳማይ ናይ ኣምልኾ ጸሎት፣ ካልኣይ ሓፈሻዊ መጠንቀቕታ፣ ሳልሳይ ተግሳፀ ርእስኻ ምግሳጽ፣ ራብዓይ ምስክርነት ባህሪ እግዚአብሔር፣ ሓሙሻይ ብስም ቅዱሳን ዝተዋህበ ምሕረት፣ ሻዱሻይ ከዓ ዕላማ ናይቲ ወንጌልን ድሕሪ ወንጌል ዝጽለ ጸሎት ንሪኢና። ሎሚ ከም ፍቓድ እግዚአብሔር ንሪኦ ድሕሪ ወንጌል ካብ ዝጽለ ጸሎት ኦ ድንግል ወላዲተ ኣምላኽ ከም ተመካላኸለ ዕርዲ ዘለዎ ማዕኸን እሞ ዘይስረቕ ንስኺ እውን ሓፁር ድሕነትና ኢኺ ናይ ተጻረርትና ምኽሪ በትንዮ ሓዘን ጓሮትኪ ናብ ሓጎስ ቀይርዮ ንኸተማና ተኸላኸሊ ንነገስታትና እውን ተዋግእሎም ምእንቲ ሰላም ዓለም እውን ንልምነትኪ ኦ ወላዲተ ኣምላኽ ንስኺ ተስፋ ድሕነትና ኢኺ ሎምን ኩሉ ሰዓን ንዘለዓለመ ዓለም ኣሜን። ወጎይታ ሰማይ መጸናንዒ መንፈስ ቅዱስ ኣብ ኩሉ ቦታ ዝርከብን ንኩሉ ዝመልእን ማዕከን ሰናያት ወሃቢ ህይወት ንዓባና መጺእካ ሕደር ወሄር ካብ ኩሉ ደነሳ አንጽሂካ ንነብስና ኣድሕነና። ምስጋና ንኣብን ንወልድን ንመንፈስ ቅዱስን ኦ መድሓኒና ከምቲ ምስ ሃዋርያትካ ከለኻ ሰላምካ ዝሃብካዮም ሕጂ እውን ንዓምሳና ኹን እሞ ሰላምካ ሃበና ኣድሕነና ርዳእና ሎምን ኩሉ ሰዓን ንዘለዓለመ ዓለም ኣሜን። ኣብቲ ቅዱስ መቅደስካ ምስ እንቐውም ልክ ኣብ ሰማያዊት ኢየሩሳሌም ከም ዝቆምና ይቆፀረልና። ወላዲተ ኣምላኽ ንስኺ ኣፍ ደገ ሰማይ ኢኺ እሞ ብኣማላድነትኪ ኣፍ ደገ ምሕረት ክፈትልና። ስለ ቃላቱ እግዚአብሔር ዝተመስገነ ይኹን። እዚ ናይ ኣስተንትኖ ጸሎት እቲ ወንጌል ምስ ተነበ ነቲ ሰማዕናዮ ወንጌል መናፍስቲ ከይምንጥልዎ፣ እቲ ሰማዕናዮ ወንጌል ኣብ ከውሒ ከይወድቕ፣ እቲ ሰማዕናዮ ቃል ወንጌል ኣብ እሾኽ ከይወድቕ ኣብ ጥቕጥቕ ልብና እግዚአብሔር ኣብ ዝኸብረሉ ልቢ ክዓርፍ ኣብኡ ክበቁል እሞ 30-60 ምእንቲ ክንፈሪ ዘኽእለና ናይ ሕሊና ጸሎት እዩ። ኩሉ ግዜ
ድሕሪ ጸሎት ድሕሪ ወንጌል ዝብል ኣብ ኩሉ ኣገልግሎትና ብፍላይ ከኣብ ናይ ግብሪ ሕማማት ኣገልግሎት እቲ ወንጌል ምስ ተነበ ብዙሓት ሰሚዖም ነቲ ቃል ወንጌል ከይተጠቕሙሉ ዝተረፉ ስለ ዘለው ንሕና ከዓ ከምኣቶም ከይንኸውን ከምቶም ዝተጠቐምሉ ምእንቲ ክንጥቀም ድሕሪ ወንጌል ዘሎ ጸሎት ድሕሪ ወንጌል ዝብል እዩ። ስለዚ ንሎሚ ከም ፍቓድ እግዚኣብሔር ንሪኦ ቀዳማይ ናይ ኣማላድነት ጸሎት ካልኣይ ስለ ክፉእ ሓሳባትን እኩያት መናፍስትን ዝግበር ጸሎት ሳልሳይ ምእንቲ ሃገርን መንፈሳውያንን ስጋውያን መራሕቲ ሃገር ዝግበር ጸሎት ራብዓይ ምእንቲ ኩሉ ዓለም ዝግበር ጸሎት ሓሙሻይ ከዓ እቲ ቀንዲ ዝኾነ ናይ ኣምልኾ ጸሎት ኢና ክንርኢ ደጊመ ኣብ ጸሎትኩም ክትዝክሩኒ እምሕፀን ኢሉ ኦ ድንግል ወላዲት ኣምላኽ ከምቲ መከላኸሊ ዕርዲ ዘለዎ ማዕኸን እሞ ዘይስረቕ ንስኺ እውን ሓፁር ድሕነትና ኢኺ። ስለ ቃላቱ እግዚአብሔር ዝተመስገነ ይኹን። እግዚአብሔር ካህሊነቱ ምልአቱ ምልእ ክንሱ ናይ ቅድስንኡ ተኻፈልቲ ንክኾኑ ንቅዱሳን መላእኽቱ ኣብ ጉስነት ህዝቡ ኣብ ኣገልግሎት ህዝቡ ይምድቦም ንቅዱሳን ነቢያቱን ሐዋርያቱን ሰማዕታትን ከዓ ኣብ ከምኡ ዝመሰለ ኣገልግሎት ይምድቦም እዩ። ኦ ድንግል ወላዲተ ኣምላኽ ከምቲ መከላኸሊ ዕርዲ ዘለዎ ማዕኸን እሞ ዘይስረቕ ንስኺ እውን ሓፁር ድሕነትና ኢኺ። ብግቡእ ዝተቐመጠ ማዕኸን ብግቡእ ዝተቆለፈ ማዕኸን ጓሓላሉን ሰረቕትን ክወስድዎ ክዘርፍዎ ከም ዘይክእሉ ከምኡ እውን ንዓና ንስኺ ሓፁር ድሕነትና ኢኺ። ኣብ ካልኣይ መጽሓፍ ነገሥት ምዕራፍ 6 ካብ ቁፅሪ 20 ክሳብ 23 ከምዚ ይብል ኮነ ከዓ ኣብ ሰማርያ ምስ ኣተዉ ኤልሳዕ ወእግዚአብሔር ክርዩስ ኣዒንቲ እዚኣቶም ክፈት በለ። እግዚአብሔር ድማ ኣዒንቶም ከፈተሎም እሞ ረኣዩ። እንሆ ድማ ኣብ ማእኸል ሰማርያ ነበሩ። እቲ ንጉስ እስራኤል ምስ ረኣዮም ከዓ ንኤልሳዕ ክቐትሎም ዶ ኣቦየ ክቐትሎም ዶ በሎ። ንሱ ድማ ኣይትቕተሎም ነቲ ብሴፍካን ብቐስትኻን ዝማረኽካዮኸ ንስኻ ትቐትሎ ዶ በሊዖምን ሰትዮምን ናብ ጎይቶኦም ክምለሱስ ኣብ ቅድሚኦም ግዳን ጌራ ንማይ ነቕርበሎም በለ። ዓብዪ ምሳሕ ከዓ ገበረሎም ምስ በልዑን ምስ ሰተዩን ድማ ኣሳነባቶም። ናብ ጎይቶኦም ከዓ ኸዱ ድሕርቲ ከዓ እቶም ሓደጋ ዝወድቁ ጭፍራ ሶርያ ናብ ምድሪ እስራኤል ኣይተመልሱን። ስለ ቃላት እግዚአብሔር ዝተመስገነ ይኹን። ኣብቲ ናይ ሕልና ጸሎት እንታይ ዝብል ኦ ድንግል ወላዲተ ኣምላኽ ከምቲ መከላኸሊ ዕርዲ ዘለዎ ማዕኸን እሞ ዘይስረቕ ንስኺ እውን ሓፁር ድሕነትና ኢኺ። ኣብዚ ምዕራፍ እዚ ካልኣይ ነገሥት ምዕራፍ 6 እቲ ምስጢር ናይ ኣብ ጉባኤ እቲ ካቢኖ ሶርያ ዝግበር ናብ ኤልሳዕ ይመጽእ እሞ ኤልሳዕ ከዓ ነቲ ንጉስ እስራኤል ይነግሮ ስለ ዝነበረ እቲ ንጉስ ሶርያ ተጨኒቑ ካብዚ ጉባኤና ምስጢር ዘውፅእ ኣሎ ኢሉ ክጭነቕ ከሎ ኣብ ውሽጡ ዝነበረ ናይ ኣምላኽ ሰብ ከምኡ ይኮነን ጎይታይ ኣብዚ ካልእ ዘረባ ዘቀባብል የለን። እንተኾነ ኤልሳዕ ዝበሃል ናይ ኣምላኽ ሰብ ኣብ ውሽጢ ሕልፍኝኻ ኮንካ ዝገበርካዮ ዝግለጸሉ ነገር ኣሎ ንሱ እዩ ዝነግሮ ዘሎ እዩ። ስለዚ ከምኡ እንተኮይኑ እቲ ምስጢር እሞ እንታይ ክንገብር ኣለና ኢሉ ነቲ ምስጢር ዝነገሩ ኣብ ክንዲ ዝሓቶ ስለዚ ከምኡ እንተኮይኑ ንኤልሳዕ ነቲ ናይ ኣምላኽ ሰብ መሓዝ እቲ ዝሓፀረ ነገር ይኹሉ ሽግራት ክውዳእ ኢሉ ስለ ዝሓሰበ ወተሃደራት ሰዲዱ ኣፍራስን ሰረገላታትን ሰዲዱ ከይድኩም ንኤልሳዕ ኣምፅዎ እዩ። ኤልሳዕ ኣብቲ እምባ ክፅሊ ከሎ ወደ መዝሙሩ ምስኡ ስለ ዝነበረ ተኸቢቦም ምስ ረኣዮ ኣቦየ ጠፋእና ይብሎ እሞ እጆኻ ዝወደይ ካብቶም ምስኦም ዘለውሲ ምሳና ዘለው ይበዝሑ ኢሉ ኣፀናንዑ። እንደገና ኤልሳዕ እቲ ናይ ኣምላኽ ሰብ ነዚ መንእሰይ ኣዒንቲ ልቦንኡ ክኸፈት ዝልምነካ ኣለኹ ምስ በለ እግዚአብሔር ኣዒንቲ ልቦንኡ ከፈተሞ ነቶም ኣብ መንጎቶም ሰራዊት ናይ ሶርያን ኣብ መንጎኦምን ዘለው መላእኽቲ ኣምላኽ ክሪኦም ከኣለ እዩ። ብድሕሪ እዚ ኤልሳዕ እቲ ናይ ኣምላኽ ሰብ ወእግዚአብሔር ኣዒንቲ እዚ ሰራዊት ክትደፍን እምሕፀነካ ኣለኹ ኢሉ ናብ እግዚአብሔር ይፅሊ እሞ ኣዒንቲ ኩሉ እቲ ሰራዊት ዓወረ ምርኣይ ሰኣነይ ናበይ ትደልዩ ኣለኹም ንመን ትደልዩ ኣለኹም ኢሉ ምስ ሓተቶም ንኤልሳዕ ነቲ ናይ ኣምላኽ ሰብ ኢና
ንዕናይ ናብ ዘለዎ ከእትወኩም ኢሉ ናብቲ ቤተ መንግስቲ እትይዎም ማለት ስለዚ ኣብኡ ምስ በፅሑ ግን ወእግዚአብሔር ኣዒንቲ ልቦንኦም ክትከፍት እልምነካ ኣለኹ ኢሉ ምስ ለመነ ኣዒንቲ ልቦንኦም ተኸፍታ እሞ እንሆ እቲ ቤተ መንግስቲ ናይ እስራኤል ነበሩ እዩ ሽዑት ንጉስ ጸላእቱ ብኢዱ ቤተ መንግስቱ ኣትዮም ምስ ረኣዮም ብስምዒት ኣቦየ ክቐትሎም ዶ ኢሉ ምስ ሓተቶ ኣይፈልካን እንኳን እግዚአብሔር ብፀጉኡ የሕሊፉ ዝሃበካስ ብቕልፅምካ ብሓይልኻ ዝማረኽካዮ እውን ኣይቅተልኒ ስለዚ ኣብላዓዮም እሞ ኣስትዮም ናብ ዓዶም ይኸዱ ስለዚ እንታይ ኮይኑ እዩ ዝብለና ብድሕሪኡ እቲ ኣብ መንጎ ዝነበረ ኣብ መንጎ ክልቲአን ዝነበረ ህውከት ወይ ፅልኢ ዓሪፉስ ኣብ መንጎ ክልቲአን ሰላም ኮነ ስለዚ ስኺ ከምቲ መከላኸሊ ዘለዎ ማዕኸን ዘይስረቕ ከምኡ መከላኸሊትና ኢኺ እቲ ካልኣይ ስለ ክፉእ ሓሳባትን እኩያት መናፍስትን ዝግበር ጸሎት እዩ ናይ ተጻረርተና ምኽሪ በትንዮ ሓዘን ባርክኪ ናብ ሓጎስ ቀይርዮ ከምቲ ቃል እግዚአብሔር ኣብ ኤፌሶን ምዕራፍ 6 ካብ 11 ተጻሒፉ ዘሎ ቅልስና ምስ ስጋን ደምን ኣይኮነን ቅልስና ምስ ክፉኣት መናፍስቲ ምስ ርኩሳት መናፍስቲ እዩ ስለዚ ናይ ተጻረርተና ምኽሪ በትንዮ ክብል ከሎ ኩሉ ግዜ ጸላእ ሰናያት አንጻር ቃል እግዚአብሔር አንጻር ቅድስና ርክሰት አንጻር ትዕግስቲ ስስዕቲ አንጻር ትብዓት ፍርሓት ስለ ዝኾነ ነቲ ሰይጣን ዝዘርኦ ዘርኢ ናይ ተጻረርተና ምኽሪ በትንዮ ኣብ ሓድስ ኪዳን ኣብ ጸሎትና ጸላእትና ክብል ከሎ እቲ ውሽጥና ምስ ቃል እግዚአብሔር ምስ ነብስና ዘይወሃሃድ ናይ ውሽጥና ሓሳባት ስጋ ከምውን ሰይጣንን ብምኽሪ ሰይጣን ዝመላለሱ ክፉእ ሓሳባትን እዩ ስለዚ ከዓ ንሓጥኣን እንዳፍቀርኩም ንሓጢኣት ጽልኡ ንሓጢኣት እንዳጸልኣኹም ንሓጢኣት ኣፍቅርዎም ንሓጥኣን ኣፍቅርዎም ሓዘን ባሮትኪ ናብ ሓጎስ ቀይርዮ ኩሉ ግዜ ቅድስቲ ቤተ ክርስቲያን መናህየ ወመናዝ ዘለሰብኦ ምፈኑ ሓዘን ንስጋን ንነብስን ዝጎድእ ስለ ዝኾነ ሓዘን ካብ እግዚአብሔር ዝፈሊ ስለ ዝኾነ ጓሂና ከም ፈቃድ እግዚአብሔር ሓዘንና ከም ፈቃድ እግዚአብሔር ክኸውን እሞ ካብ እግዚአብሔር ደበስን ምጽንናዕን ምእንቲ ክንረክብ ቅድስቲ ቤተ ክርስቲያን እትጽልይ እዩ ናይ ተጻረርተና ምኽሪ በትንዮ ሓዘን ባሮትኪ ናብ ሓጎስ ይቀየር ሳልሳይ ምእንቲ ሃገርን መንፈሳውያንን ስጋውያንን መራሕቲ ዝግበር ጸሎት እዩ ንኸተማና ተኻላኸሊ ንነገስታትና እውን ተዋግእሎም እታ ቅድስቲ ቤተ ክርስቲያን ኣብ መንጎ ህዝብን ኣብ መንጎ መራሕትን ዓንዲ ማእከል ኮይና ብትኽክል ትመርሕ ኮላ ኣብ ሃገርን ኣብ ቤተ ክርስቲያንን ኣብ ህዝብታትን ኣብ ዓለምን ነባሪ ሰላም ይኸውን ሰይጣን ቅድሚ ኩሉ ንመራሕቲ ሃይማኖት ይሃርም እሞ እቲ መሪሕነት መንፈሳዊ መሪሕነት ምስ ተባላሸወ ኣብ ኩሉ ነገር ዝተባላሸወ ነገር ይኸውን ካብዚ ከምዚ ይሰውረና ምእንቲ ከምኡ ከይከውን እምበኣር ኣብ ቃል ኣምላኽ ኣብ ቀዳማይ ጢሞቴዎስ ምዕራፍ 2 ካብ 1 ክሳብ 4 እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ ምዕዳ ኣለኹ እዚ ኣብ ቅድሚት ኩሉ ሰብ ክድሕን ናብ ፍልጠት ሓቂ ክመጽእ ዝፈቱ እግዚአብሔር መድሓኒና ጽቡቕን ቅቡልን ስለዚ እቲ ዝግበር ጸሎት ስለቶም መራሕቲ ጥራይ ዘይኮነስ ንሕና ከዓ ብኩሉ ኣምልኾን መርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ እዚ ምዕዳ ኣለኹ እዚ ኣብ ቅድሚቲ ኩሉ ሰብ ክድሕን ናብ ፍልጠት ሓቂ ከዓ ክመጽእ ዝፈቱ መድሓኒና ቅቡል እዩ ስለዚ ከዓ ኣብ ጸሎትና ድሕሪ ወንጌል ንኸተማና ተኸላኸሊ ንነገስታትና እውን ተዋግእሎም እቶም መራሕቲ بقال እግዚአብሔር በፍትሒ በሐቂ ከመላለስ ከለው እዚ ሓሳባት ሓሲቦም ጠጠው ጸሎት መሰበሉ እግዚአብሔር በአገልጋሊው በነቢ ኤርምያስ ለይኹ እንታይ ዝብሎም ጸልዩ ሰላማ ለብሔር ከመትርከቡ ሰላም ሰላማ በሰላማ ምእንቲ ሰላም ክትረኽቡ ስለታት ነብሩ ለሃገር ጸልዩ ስለዚ እቶም መራሕቲ ክፉአት እንተኾይኖም ካብ ክፉአት እግዚአብሔር ክሕልዎም
فتحي زوجدلو دخا زبدلو انت خوينهم دخا خيبدلو فتحي كيوجدلو እግዚአብሔር ናብዝኽ መልሶም ምእንቲ ሰላም ዓለምናውን ለምንልና ኣብ ዘፍጥረት ምዕራፍ 18 ቁጽሪ 17 ክሳብ 24 ዘፍጥረት 18 ቁጽሪ 17 ክሳብ 24 እግዚአብሔር ድማ እታ ኣነ ክገብሮ ዝገብሮ ካብ አብርሃም ዶ ክዓቦ እየ ስለዚ ከምቲ ናባይ ዝመፀ ጭራሕ ምራሕ ፈፂሞም ገይሮሞ ወይ ዘይገበርዎ እንትኮይኖም ክፈልጥ ወሪደ ክርኢ በለይ አብርሃም ድማ ቀሪቡ ነቲ ጻድቕ ከምስትረሲዶ ክተጥፍኦ ኢኻ ምናልባሽ ኣብታ ከተማ 50 ጻድቃን ይርከቡ ይኾኑ እሞ ተጥፍኦም ዶ ምእንትቶም ኣብኣ ዘለዉ 50 ጻድቃን ኢልካስ ነታ ቦታ ዶ ኣይትንሕፋን ኢሉ ናብ እግዚአብሔር ከም ዘለመነ አሞንጎ ሶዶምን ጎሞራን ከባቢኤንን አሞንጎ እግዚአብሔርን ዝነበረ ሁነታት አቦና አብርሃም አፍልጦ አይነበሮን እግዚአብሔር ግን ካብ አብርሃም አብሓብ አይሓቦኒ እግዚአብሔር ምስጢሩን ቅዱሳን ከይገለጸ ገለኳ ይገብርን ከም ዝብል ምኽሪ ክሕግዝዎ ዘይኮነስ ስለቶም ሓጥኣን ደው ክብል ነቦና አብርሃም ከም ዝነገርዎ አቦና አብርሃም ከዓ ናብ እግዚአብሔር ከም ዝለመነ ካብ ሓሙሳ ክሳብ 10 ጻድቃን أنا حمدن حموخشني 10 ጻድቃን እንተ ተረኽቡ ብተሃገርሲ ምእንትቶም 10 ጻድቃን ኢልካስ ነተን ኣህጉር ትምህረንዶ ኢሉና እግዚአብሔር ምስለመነ ክብሪ ንዝኽርስሙ ይኹን እግዚአብሔር ከዓ 10 ጻድቃን ኣብተን ኣህጉር እንተ ደኣሃልዮም ምእንትቶም 10 ኢለ ነዚ መዓት እዚ ከቕሩርኤ ምሕረት ከውርድ ኢሉ ኪዳን ከም ዝኣተወሉ ስለዚ ታ በእንተ ወይ ምእንቲ ንብላ بعلو እግዚአብሔር ዝሃበና ኪዳን ያይ ይእዜኒ ወዘልፈኒ ወላ ዓለም ዓለም አሜን አምልኾትና ጸሎትና ንግሆ ጀሚሩ ምሸት ዝቅምስል በመዓልታት ጸኒሑ በሰሙና ዝጠፍእ ዘይኮነስ ኩሉ ግዜ ሎምን ኩሉ ሰዓን ኢሉ ኩሉ ግዜ ኣብዛ አምልኾት ዝኽነብር ዘዘኻኽረና እዩ ራብዓይ ሓምሻይ ናይ አምልኾ ጸሎት እዩ ኣብዚ ሓለፈ ግዜና ርኢና ነርና ኩሉ ግዜ እቲ ቀንዲ ጸሎት እቲ ናይ አምልኾ ጸሎት እዩ ቅድስት ቤተ ክርስቲያን ከዓ እሱያ ትምህረና ብናይ አምልኾ ጸሎት ንኣኩተከ ክብል ከሎ ቅድመ አቡነ ዘበሰማያት ወጎይታ ነመስግነካ ወጎይታ ነኽብረካ ንግዛእካና ኣለና ናይ ነገስታት ንጉስ ናይ ጎይቶት ጎይታ ነመስግነካ ኣለና ናይ ኩላ ነብስን ናይ ኩላ ስጋን ፈጣሪ ነመስግነካ ኣለና ኣብዝና የምልኾ ድሕሪ ወንጌል ዝንበብካ ወጎይታ ሰማይ መጸናንዒ መንፈስ ሓቂ ኣብ ኩሉ ቦታ ዝርከብን ኩሉ ዝመልእን ማዕከን ሰናያት ወሃቢ ህይወት ወጎይታ ሰማይ መጸናንዒ መንፈስ ሓቂ ኣብ ኩሉ ቦታ ዝርከብን ኩሉ ዝመልእን ማዕከን ሰናያት ወሃቢ ህይወት ኣብ ወንጌል ማቴዎስ ምዕራፍ 6 ቁጽሪ 9 ንስኻትኩም ከምዚ ኢልኩም ዳኣጸልዩ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ኣብ ሰማይ ትነብር ኣቦና ኢልኩም ጸውዕኒ ኢልኩም ኣምልኹኒ ክብል ከሎ እግዚአብሔር ኣብ ሰማይ ጥራይ ዝነብር እግዚአብሔር ብኩሉ ሙሉእ ደይኮነን ቅዱሳን ኣቦታትና በእንተ አባት ካብ እግዚአብሔር ቅዱሳን ኣቦታትና ክገልጽዎ ከለው ዘይኣስ ተወካፊ ሂቡ ዝቕበል እግዚአብሔር በባህሪው ሂቡ ዝቕበል ምንጭ ኩሉ ውህበታት ሂቡ ዝቕበል ክቕበል ከሎ ዘይውስኾ ክህብ ከሎ ከዓ ዘይጎድሎ እዩ ነዚ ማዕከን ሰናያት ዝብል ያዕቆብ ኣብ መልእኽቱ ምዕራፍ 1 ቁጽሪ 17-18 ጽቡቕን ሙሉእን ውህበት ካብ ላዕሊ ካብቲ ለውጥ ወይ ምምልላስ ዘይብሉ ኣቦ ብርሃናት ዝወርድ በኹሪ ፍጥረቱ ምእንቲ ክንከውን ኢሉ ይኹን ፍቃዱ ብቃል ሓቂ ዝወለደና ኢሉ ሙሉእን ጽቡቕን ውህበት ናይ መሬት እናመላእኻለውን ይውዳእ ናይ መሬት ኣቐሚጠዮ እናበልካ ኸውን ንባላሾ ናይ መሬት ኣቐሚጠዮ እናበልካ ከለኻውን ሓያላት ክዝርፍዎ ይኽእል እዮም ኢሉ ሙሉእን ጽቡቕን ውህበት ኢሉ ሙሉእ ጽቡቕን ውህበት ካብ ላዕሊ እዩ ካብቲ ለውጢ ወይ ምምልላስ ጽላሎት ዘይብሉ ኣቦ ብርሃናት ዝወርድ እዩ በኹሪ ፍጥረቱ ምእንቲ ክንከውን ኢሉ ከም ፍቃዱ ብቃል ሓቂ ወለደና ስለዚ እቲ ሙሉእ ጽቡቕን ውህነት ውሉድ ኣምላኽ ምዃን ነቲ ጠፊኡ ዝነበረ
ولدنت أم مسكال بموتو سلز ملسلنا قدس بيت خريستيان مع كان سنيات نابلنا خنا مسجنو من كله هبتاتي وهذه هواتي أب وانجيل يوحنس أمونغوت سراغن أمونغوت بحيلان أمونغوت حياواي قواسان زلو في اللي كجلز كله وانجيل يوحنس معرف عسرته قصر عسرته سراغي بجكا خسرغن كحاردن كتفئني لو أي مسنين أنا جنا هوات مستروف من انت رغبا أزمس أقول هوات مستخدم سلازي ناب إجزابير كم قالوا ناب إجزابير مقرب هوات مستروفو زاس أقبخمو وهذه هوات زهب مخانو كابزو هذه هوات انت مسيخا خا ناب سراغي ناب تخطفن كحاردن زمس لنفسها حليف كامهاب مخانو نخنتن كغمنتي ازي دحر وانجيل زبل عمقناي أملخوز أولوت سريعة قدس بيت خريستيان نعانا أبانا مسيكا حدري أبانا مسيكا حدر سماين مدرن كسقرو زيكئل كميلو إبانا خحدر بزعبا زخه قال እግዚአብሔር እንታይ ይብል እዚ ጸሎትና ካበይ ዝመጽ እዩ نعا أبانا مسيكا حدر أبرأ يوحنس معرف 21 أب قصر 3 كابت زفانون عاوز بلا دمسي إنه دونكان أملاخ مسب نسون مساتاتهم كنبريو نساتهم كأحزبو خون يوم أملاخ بعلو مساتاتهم أملاخهم كخوني سلقالات እግዚአብሔር ዝተመስገነ ይኹን እዚ ዕራፍ እዚ ኣብቲ ዝመጽእ ጥቕስታት نبعات كابعينتون كدرزي دحر حجي حزن قوهي سقاي مكرا اي كسمعني املاخ مساتاتهم كنبر نسون مساتاتهم كنبر نساتهم حزبو خونيوم املاخ بعلو مساتاتهم املاخن كخون سلازي بزهياو قال እግዚአብሔር مسرت مغبار نعبانا مسيكا حدر نعب لبنا حدر نعب سبنتنا حدر نتسخا زيت خبرلو صلمات ببرهانك ابريخا نتي ذهب كنا تسفى نسخاتكم بيت مقدس منفس قدس يخم أنتم تابوتوا لمنفس قدس نسخاتكم بيت مقدس منفس قدس يخم سلازي بلنا نتزرى خسن زواد غنسى بنتنا بدا مقدسو سلازي قبرا نعا أبانا مسيكا حدر وهير كاب كله دانس انسيكا نفسنا أدهننا تا أرستنا نايلو معنتي كاب كل دانس انسيكا لنفسنا أدهننا كل جزية قدس بيت خريستيان كابتهم 10 عبيت صلوتات سل حمومات صلى صلوتي إذا سل حمومات سل حمام صلى صلوت انتهي لي جمر مفوسة نفس ومفوسة سجاي مجمريات بيت خريستيان ناب حمام نفسي أتتمتي حمام نفس مالتك حتيات مالت حتيات كفصم كله سجا أحميم الله مالت سلازي كاب كل دنس انسيه كان نفسنا دحننا دنس دنوس زبحال نفسه خيل وي نفسه خيل زيت خيل نفسه على زيت خيل كتنقاسقس زيت خيل لموس نبلو مالتي دنوس زبحال مالتي سلازي بحاتيات تاثر سبنت بغبو كصوم بغبو كصل زيكل بفلاي كا بنسحنا املاح كملس زيكل زتدنس نفسي ابقو تصر شيطان زعتوه كابز خمزي دنس من انت خدحننا كاب كل دنس انسيه كان نفسنا دحننا من انت خردانا يتي حمام نايسغا حمام سغا خمي اب نفس خمس سرح كنغرنا حدا دنوس انت دا خوينو والحنت خغبر زيكلي مالك كسرح كوفر كاتو تراي زيكل زيكونس نفسهون كال زيكل نفسهون كال زيكل بريديت كالوت بحجز كالوت زنبر دنوس يبحالي اذا دنس زغا ناي نفسي دنس تزخبه دس لزخونه مفوسه نفس ومفوسه سغا نتي حمام فواس نفسي خاتل مفوس نفس ومفوس سغا حواسها انت لكل زسغا النابلات نتي استفلالي عينت حماماتن بخمس عينت حمامات زتقطعوا بمنافس اكيان زتقعن نخلهم بصلوتنا بእግዚአብሔር تقربهم كاب كل دنس انصيخا لنفسنا ادهننا مخنياتنا كله اغلغلوتنا دحنتي
ኣብ ኩሉ ንገብሮ ኣገልግሎት ንድሕነት ዘማእኸለ ናብ ድሕነት ዘየማእኸለ ናብ ድሕነት ዘየጠምድ ናብ ድሕነት ዘየሰጋግር ኣገልግሎት ብላሽ ዝኸውን እዩ ኣብ መዝሙር ዳዊት 51 ቁፅሪ 6 ክሳብ 9 እንሆ ንሓቂ ኣብ ውሽጢ ኢኻ ትደልዮ ኣብ ሕጉ እውን ጥበብ መሃረኒ ምእንቲ ክፀርስ ብስምዓት ዝኣፅርየኒ ከም በረድ ክፅዕዱ ሕፀበኒ ተንዝቐጥቀጥ ካየና ዓፅምቲ ክሕጎሳስ ባህታን ሓጎስን ኣስምዓኒ ገጽካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ኦሄር ካብ ኩሉ ደነስ አንጽሂካ ንነፍስና ኣድሕነና ስለዚ ናይ ፍርቅ ለይቲ ወንጌል ምስተነበ ነዚ ሁሉ እንዳስተንተና ነታ ወንጌል እንዳስተንተና ኦሄር ካብ ኩሉ ደነስ አንጽሂካ ንነፍስና ኣድሕነና ናይተን ዝደሓና ደናግልን ናተን በዚ ደውየ ነፍሲ ዝተታሕዛ ናብ ንስሓ ክበፅሓ ዘይክእላ ደናግልን ናይ ኩሉና እናጻጸርና ካብ ኩሉ እናተማሃርና ካብታ ኣይፈልጠኩምኒ ኣስማትኩም ኣብዚ የለን ክንብል ክንድሕን ምእንቲ ነዚ ኣስተንትኖ ድሕሪ ወንጌል ሰሪዓቶ ምስጋናና ኣብ ምስጋና ንወልድ ምስጋና ንመንፈስ ቅዱስ እዩ ክንጅምር ከለና በስመ አብ ወወልድ ወመንፈስ ቅዱስ ኣብ ኩሉ ዕለት ናብ ኩሉ ንጥፈታትና ክንበልዕ ክንሰቲ ክንወፍር ክንኣቱ ክንድቅስ ክንትስእ በስመ አብ ወወልድ ወምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ እዚ ትምህርቲ እምነት እዚ ባዕሉ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 28 19 20 ብስም አብን ወልድን መንፈስ ቅዱስን እናጥመቅኩም ዝኣዘዝኩኹም ኩሉ ክገብሩ እንዳመሃርኩም ደቀ መዛሙርተይ ግበርዎም ኣነ ከዓ ክሳብ መወዳእታ ዓለም ምሳኻትኩም እየ ኦ መድሓኒና ከምቲ ምስ ሃዋርያትካ ኮለኻ ሰላምካ ዝሃብካዮም ሕጂ እውን ንዓምሳና ኹን እሞ ሰላምካ ሃበና ኣብቲ እግዚአብሔር ዘለዎ ሰላም ኣሎ ኣብቲ እግዚአብሔር ዘለዎ በረኸት ኣሎ ኣብቲ እግዚአብሔር ዘለዎ ህድኣት ኣሎ ኣብቲ እግዚአብሔር ዘለዎ ሓቂ ኣሎ ኣብቲ እግዚአብሔር ዘለዎ ጥዕና ኣሎ ስለዚ ሊቀ ነቢያት ሙሴ እዚ ህዝቢ እዚ ካብ ኣበሳ ኣይዓርፍኒ ኣነ ከዓ ምስ ሓጢኣት ሕብረት የብለይን እሞ ከይዝቀዝፈኩም ምእንትስ ኣነ ምሳኹም ኣይከይድኒ ንስኻ ነዚ ህዝቢ መሪሕካ ውሰዶ ምስ በሎ ሊቀ ነቢያት ሙሴ እንታይ ኢሉ ንስኻ ምሳና ዘይትኸይድ ትኾንካ እዚ ህዝቢ ኣይጓዓዝን እዩ ካብ ኩሎም ህዝብታት ፍሉያት ዝገብረና ከዓ ንስኻ ምሳና ምህላውካ ናትና ምዃንካ እምበር ናትካ ምዃንና እምበር ካልእ ካብ ካልኦት ህዝብታት ዝፈልየና ነገር የልዎን ስለዚ ኦ መድሓኒና ከምቲ ምስ ሃዋርያትካ ኮለኻ ሰላምካ ዝሃብካዮም ሕጂ እውን ንዓምሳና ኹን እሞ ሰላምካ ሃበና እዩ ኣቦታትና 318 ኣብ ጉባኤ ንቅያ ክእከቡ ከለው ዝጽልይዎ ዝነበሩ ኣርእስቲ وتجابؤتنا يكون بكما تجابؤتهم لأردائك أنت زعمها وأنت زيزي أنت زأمنتو وأنت زلنا نابولو يصلي يميرو إذا مالت كا مجبعنا خمتي جبائي حواريات كا أبصر حسيون يكون مخنياتو نسخانا الشعور نسخانا يلومي نسخانا تاتهم نسخانا نايخامو جبائنا خم جبائي حواريات أبصر حسيون منفس كبز زحابرو يكون بقو مسرتي خا ومد حنينا كم تمس حواريات كا خلخا سلام كازهاب كايوم حجون نعم سناخن مو سلام كهبنا أبز فرحلو أنا أبز تارات أرلو أنا أرمسيسكم رأيون المنفسي عتم السجاني يقولون النابلة سلام نعخاتكم يكون النابلة أبلبهم سلام يزرق نيري سلازي نزي بشغل كلن بهوكتن بسستعتن بقرحنتن بخفعتن زتبالا شوهيوتنا سلام إجزابير ترى يخهدو أزغئل سلازي خايو سلامو خهبنا أبيوتنا عرفت خهبنا نقوانجي هنا دحريتي وانجيل نلمونويل أبو وانجيل يوحنس معرف 14 قصر 20 شوعتن وانجيل يوحنس معرف 14 قصر 20 شوعتن سلامي حدقلكم سلامي ونهبكم الله إتعانا زهبكم زلخس كم تعلمت هو أيقونن لبخم أي شبرن أي سنبدن سلامي يهبكم الله خمتني علم سلام يكونن أب علمنا خمتن ريون نسوم عن زلنا أبتب زعبا سلام زقبار اللقبائتات أو يتوقعن كيناتن زقوج مالد سلازي كم تعلمت هو سلام يكونن سلازي أبزهوكاتن عقرقرن زمولو الزمن
ددحرت وانجيلنا ومدحانينا كم تمس حواريات كا خلقا سلام كا ذهب كا يوم حجو النعم سانا خنمو سلام كا هبنا أدحننان ردأنان كل جزء أقلقلوتنا ندحنتنا ذات كوريل أبو انجيل ماتيوس معرف 10 شريش غزري 20 شريشن سب كان كل عالم ربيحس نفس تدفع انتاي تقمو ويس سبجا نفسه انتاي زي ما هذا لومن كل ساعة نزل عالم أمين أبت قدوس بيت مقدس كا مسن نقوم لك عب سماوات يروساليم كم زقومنا يقوز أرلنا بزح جزء سيطان سلزي عرف أوشت بيت مقدس بعلالن بخال حساباتن ولا أكلنا أو خلو منفسنا سرق سلزخل أبت قدوس بيت مقدس كا مسن نقوم لك عب سماوات يروساليم كم زقومنا يقوز أرلنا أب سماوات يروساليم كم زلنا خوينا نحسبي بحكي كان ملخكا أبت قدوس بيت مقدس كا مسن نقوم لك عب سماوات يروساليم كم زقومنا يقوز أرلنا أزينا كنستوع علم أنتي مخنياتو أبيت بيت كريستيان مساعتنا زربانا علالنا خلو سقمنا نعن نقرالو استقبر لولنا وعلتنا مسكنا اللمبر أوشتي بيت كريستيان مزخونا سبكنا الزارب نعقل قلوس زملكات تغينها بالهوساس مالتي نتز ملكوتا سب أب بيت كريستيان بجكا مسأملا بيت اكزابير السا بيت كريستيان السا بيت صلوت وأقوى بيت نجري بيت كريستيان بيت صلوت انبر بيت علال بيت زربا بيت وراء أيقونن أبت قدوس بيت مقدس كامس النقوم لك عب سماوات يروساليم كم زقومنا يقوز أرالنا حواري قدوس باولوس نابقلات ياخل أخ كله كريستوس أبلبهم كساب السؤالي قداما وعملخو ناي لمدة عملخو ناي بحل عملخو خي كونسي كريستوس أبلبهم كساب السؤال كم حمام حرسي اسعر لكم الله أبت قدوس بيت مقدس كامس النقوم لك عب سماوات يروساليم كم زقومنا يقوز أرالنا إذا أستنتنوزي أب بيت كريستيان ترى بلمد خينا أدو بيت أملاك ترى دراش كي مثلا نام انتي وش خنا استنتنا يا قدس بيت كريستيان سريعاتو أبتوشت بيت مقدس كامس النقوم لك عب سماوات يروساليم أب كن مقوي منبر فردي أب كن مقوي ملأختو أب دبرس يون كم زلنا خحسب لنا أبرأ يوحنس معرف عسرة كاب 10 حدا كاب قطر 10 حدا جميرو ساب 10 توكلته عبين صعدان زفان تقمطه خارئه مدرن سماين كأخاب قصها دومو بتاونا يترخب اللومن موتات دما عبيت الناشون أبكر متزفان دو إلوم رئه مسحفتون تغنسلو كالي مسحف كأتا غنسل زونت مسحف هيوتي إتو موتات دما كم تأبت مسحف تسعنها ككم قبرم تفردو أبت مسحف هيوت أسماتهم زي تسحفها نابت قلاي حاو توسدو تقلاي حاو خاات خال أي موتي سلقالاتو بزاب هير استمسكنا يخون سلازي كلها قلقلوتنا كلها أملخونا ندحنت ذات كورة بمخانو متن أبت قدوس بيت مقدس كامس النقومي أبت قدوس بيت كامس النقوم لك عب سماوات يروساليم كم زقومنا يكوزر لنا كهن إيلن دوكو خهنات أفنينين فنحاسن أبت بيت مقدس كل جزء عندنا ورو خلو أبت بيت مقدس بحلنا جناينا ورو مست بيت مقدس خير هو تاينا ورو من سلزق خايو أبيت مقدس كا أبزام دراويت مقدس نعملوهن نسألوت نقربان كنا أدخلنا لك عب سماوات يروساليم كم زقومنا يكوزر لنا مخنياتو إذا أبز نجبر عقل قلت أسماتنا أما صحف هيود نخد صحف مخنيات ندحر زي كوينو كل بلاشي كم تزرعنا وانجيل أقدمنا زرعنا يبزنا يلومي وانجيل ماتيوس 10 شريش 20 شريشان سب كل عالم ربيح نفسه انتدفع انتهي تقومه سب كبجا نفسه انتهي زي ما هذا أولادي تأملاخ نسخي أفدق سمائي خمو بأمالاد نتكي أفدق محرات كفتلنا نسخي أفدق سمائي خي ذاتي إتوه تالي سماي كابي زمال اختزي أبقى الأملاخ بخمي تقليس زولو نسخي أفدق سماياتي خي أبزا فترة 20 شومانتن قطري 10 وشوعات كساب 20 كلتن ذا فترة 20 شومانتن 10 شوعات كساب 20 كلتن
فريهو دما إذا بوتا زي خندي تفرها زي بيت أملاخ يامبر كلا أيقونتن زي أخا دق سماي ذاتي إتي هوتا لسماي يعقوب كاب حو يساو خير كله أبرخا دماسكو رأي رئي مسالل شافو أب السماي من برز أبعود تلاقيبو أقرو أمريت ملأتا أملاخ كوردون كديبون مسرائي زيا أنا داعي فلت كنمبر زيا أفدق سمايات يعني ذاتي إتي هوتا لسماي يعقوب دما نصبحيت وانجيو تنسى نتابعت ترئيس وزنبر أمن وسيدو حاول تخوو ما قومو أبرئيس زيت عاولو سم تابوتاتي أخا بيت إلاوس الله قدم جنا سم تختما لوز يبحال نبري سلقالات السخي أفدق سماي إخي أب حدث كدان إزم الأختزي بخمي تقميت زلوي زابير عقمنا سلزفلت مخنيات دحنتنا خا سلزدلي أب وانجيل ماتيوس معرف 24 قصر 22 أتن معالتات تي أن اندزي حصراس سجاز لبسه كله أي مدحنن من أنت تم حريات جنا تن معالتات تي أن كحصرين كبرنا زخر سمو تناي سببا معالتي كحصر لكم تناي مكارا معالتي كحصر لكم كحصر لكم كله هجن بجبركم بسراحكم أيقونني له سلتهم حرياتي سلتنا عايز اسمر حرياتي له تناي مكارا معالتي كحصر لكم زابير مخنيات دحنات سلازدلي دخامنا حتياتنا سلازفلت مخنيات دحنات جيروا لنا إذا مخنيات دحنات إذا بعلو ذهبنا عدينا بسجا عدويتنا بسجا كنمل كلنا ويتنا نمرحنا نيس كريستوس أمسكال تسقيلو كابتوم زتزاربهم شوعات تقالات شوعات أسرها تمسكال زبهالو أبونجل يوحنس 10 وصل 20 شريشان 20 شوعاتن إيسوس نديو نتذكره ود مزمورن أبتقى عدو إلو مسرعي نديو أتسبيتي إنه هو التخيب بلاي كمولود إجزابير نابدينا قدس نجل مريم أما حزينو نايو كمول نتود مزمور كا إنها تخابلو تود مزمورون كابشو عجميرو نابيتو وسداي إجزابير ندينا قدس نجل مريم زغون معرفي بوتا سلسان الله أيقونني إتي ناي الدنت سجا ناي ولد النت سجا ذهبنا نعنا تسفان خخون سلزي أخا قدس بيت خريستيان نسخي أفدق سمايات خي نسخي أفدق سمايات بتنسو ذهبوا سلتهم حرياتي كحسر لكم سلتهم حريات أبكر مجزابير كنا نزج زيزي نخبرو خنتك أمالو زي فقدة ناي بحر مسكانا بصحيو سمعنا يوك على أملاخ سالسان سوسان مئة سنة فرافري نهوت نبرخت نهوتنان نهوت حزبنان نهوت عبيت بيت خريستيانان كخون قدوس فقاد يكون لنا نتوم قال እግዚአብሔር بتبعتن بانك ادون غزيهم من سراحكم عرفتهم وهاهيدكم تكاتاتل وزلهم كا سب كم እግዚአብሔር ገጽ ክሪ አይከለኒ እተብحبو زري እግዚአብሔር እስየተ ጻድቃን አስበት ሆታን ይخفلكم ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን አብጽርሐ ጽዮን أبلع القدسان أبوتاتنا هواريات كم زورده حجون أبلع لين أبلع لخلهم عصفن دربن كوينيرد سلق على توجز أبير استمسجنا يهون